ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ኣምባሳደራት ኣሜሪካ ንምትእትታው ኤርትራ ኣብ ውሽጣዊ ጉዳይ ኢትዮጵያ ብዝምልከት ንዝሃብዎ መግለጺ ኤርትራ ናይ ኣሉታ ምላሽ ሂባትሉ። ኤርትራ ብመገዲ ኤምባሲ ኣብ ሕቡራት መንግስታት ኣሜሪካ ኣቢላ ዝሃበቶ ምላሽ፣ እቲ በቶም ኣምባሳደራት ነበር ኣሜሪካውያን ዝቐረበ መግለጺ ከም ዘጉሃያ ድሕሪ ምግላጽ፣ ጸለመ ኣብ ልዕሊ መንግስቲ ኤርትራ እዩ ኢላ። ዴቪድ ሺን ዝርከቦም ካብ 1999 ክሳብ 2016 ኣምባሳደራት ኣሜሪካ ኣብ ኢትዮጵያ ዝነበሩ ብሓባር ኣብ ዝሃብዎ መግለጺ፣ ኢትዮጵያ ናብ ምብትታን ከይትኣቱ ዝስግኣሉ ዘሎ እዋን፣ ብሰራዊት ኤርትራን ፈደራላዊ መንግስትን ኣብ ልዕሊ ህዝቢ ትግራይ ከቢድ ምግሃስ መሰላት ይፍጸም ኣሎ ክብሉ እዮም ክስታቶም ዘቕርቡ። ኣቐድም ኣቢሉ ክፍሊ ጉዳያት ወጻኢ ኣሜሪካ ሰራዊት ኤርትራ ካብ ትግራይ ክወጽእ፣ ኣብቲ ክልል ተፈጺሞም ንዝበሃሉ ምግሃስ ሰብኣዊ መሰላት ከኣ መርመራ ክግበረሎም ጸዊዑ እዩ። መግለጺ ኤምባሲ ኤርትራ ኣብ ኣሜሪካ ንኩሉ እቲ ዝቐረበ ክስታት እዩ ነጺግዎ። ፈረንሳ ኣብ ሰሜናዊ ክፋል ኢትዮጵያ፣ ብፍላይ ከኣ ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ኣዝዩ ከም ዘተሓሳሰባ ገሊጻ። ሚኒስትሪ ጉዳያት ወጻኢ ፈረንሳ ብ29 ጥሪ ብዘውጽኦ መግለጺ፣ ኣብ ትግራይ ኣጋጢሙ ዘሎ ዋሕዲ ምግቢ፣ ኣብ መዓስከራት ሕጻጽን ሽመልባን ንዝርከቡ ስደተኛታት እውን ብኸቢድ ጸልይዎም ብምህላዉ፣ መንግስቲ ኢትዮጵያ ቅልጡፍ ፍታሕ ክገብረሉ ጸዊዑ። ፈረንሳ እቲ ብውድብ ምግቢ ዓለምን ተጸዋዒ ስደተኛታትን ዝካየድ ዘሎ ጻዕርታት ድሕሪ ምምጓስ፣ መንግስቲ ኢትዮጵያ እዘን ኣህጉራውያን ትካላት ብናጽነት ክንቀሳቐሳ ባይታ ከጣጥሕ ጸዊዑ። ብፍላይ እቲ ኣብ ትግራይ ብዝተፈላለዩ ወገናት ዝቐርብ ዘሎ ክስታት ገበን ኣንጻር ሰብኣውነትን ምግሃስ መሰላትን ብናጻ ኣካል መርመራ ክካየደሉ፣ ገበነኛታት ከኣ ግቡእ ሕጋዊ ስጉምቲ ክውሰደሎም መንግስቲ ኢትዮጵያ ብዘይወዓል ሕደር ከተግብሮ ከም ዘለዎ ፈረንሳ ጸዊዓ። ሚኒስትሪ ጉዳያት ወጻኢ ፈረንሳ ብሚኒስተር ጉዳያት ወጻኢ ፊንላንድ ዝተመርሐ ወኪል ሕብረት ኤውሮጳ በጺሕዎ ዘሎ ደረጃ ሞጊሱ። ኢትዮጵያን ሱዳንን ብዶብ ዝተላዕለ ግጭት ሓድሽ ወተሃደራዊ ወጥሪ ምስፋኑ፣ ናብ ምሉእ ወተሃደራዊ ግጭት ከይዓርግ ክልቲኦም ወገናት ብሰላማዊ መገዲ ፍታሕ ክረኽብሉ ሚኒስትሪ ጉዳያት ወጻኢ ፈረንሳ ብተወሳኺ ይጽውዕ። ብኻልእ ወገን፣ ኢትዮጵያ ካብ ዝሓለፈ ክልተ ሳምንታት ጀሚራ ምስቲ ምስ ሱዳን ዘዳውባ ከባቢታት ሰራዊት ትጓርት ምህላዋ ንሰበ ስልጣን ሱዳን ሻቕሎት ፈጢሩሎም ከም ዘሎ ማዕከናት ዜና እታ ሃገር ገሊጸን። ስሞም ክገልጹ ዘይደለዩ ሰበ ስልጣን ሱዳን ናብ ዝህብዎ ዘለዉ ሓበሬታ፣ መንግስቲ ኢትዮጵያ ሰራዊት ጥራይ ዘይኮነ፣ ከበድቲ ኣጽዋር፣ ታንክታትን ጸረ ነፈርቲ ሚሳይላትን ዘጠቓለለ ገዚፍ ወተሃደራዊ ሎጂስቲክ ናብ ዶባት ትጓርት ምህላዋ ጠቒሶም። ሓለቓ ስታፍ ሰራዊት ሱዳን መሓመድ ዑስማን ኣል ሑሴን ናብቲ ዘሰሓሕብ ዘሎ ከባቢታት ዶብ ዝርከብ ሰራዊት ምስጢራዊ ዑደት ከም ዘካየደ ዝጠቐሱ ገለ ወገናት፣ እቲ ሰራዊት ኣብ ዝኾነ እዋን ክባራዕ ንዝኽእል ኲናት ድሉው ክኸውን ከም ዘጠንቀቐ የመልክቱ። ሰበ ስልጣን ሱዳንን ኢትዮጵያን እቲ ተፈጢሩ ዘሎ ወጥሪ ብሰላማዊ መገዲ ዝፍትሓሉ መገዲ ክርከብ ዲፕሎማስያዊ ጎስጓስ ኣብ ምክያድ ዝርከቡ እኳ እንተኾኑ፣ ኣብ ከባቢ ዶባት ሰራዊት ምጉራት ግን ደው ኣየበሉን። ሚኒስተር ጉዳያት ወጻኢ ኢትዮጵያ ደመቀ መኮንን ብዓርቢ 29 ጥሪ ብዝሃቦ መግለጺ፣ ሃገሩ ንዘተ ሰላም ድልውቲ እኳ እንተላ፣ ሱዳን ቅሩብነታ እንተዘይሪኣ ግና ፍረ የብሉን ክብል እዩ ገሊጹ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። እዚ ድምጺ ራድዮ ኤረና እዩ።